ሰላምን ጥዕናን ንኹልኻትኩም ተኸታተልቲ ኤሪትሪያን ሚድያ ኔትወርክ ንምነ። ኣብ ትሕዝቶን ኣቀራርባን መደባትና ዘለኩም ርእይቶ ብቕኑዕ መንፈስ ተካፍሉና ብምህላውኩም ኣዚና ነመስግን፣ ክብረት ይሃበልና ንብል። ንሎሚ ክልተ ማናቱ እየ ዓዲመልኩም ዘለኹ፣ ጊላይ ተስፋይ ከምኡውን ዘርጋብር ተስፋይ። እዞም ማናቱ እዚኣቶም ክልተ ኣካል ክነሶም ሓደ ኣምሳል ዘለዎም እዮም። ካብ ዝተወልዱ ላዕለት ክሳብ ሕጂ ብዙሓት ሰባት ብገርሂ ኣይፈልይዎምን እዮም። ብልጫ ናይዞም ክልተ መናቱ ክልቲኦም ፍቑራት እዮም። ብሓደ ሳምቡ እዮም ዘስተንፍሱ እንተተባህለ እውን ምግናን ኣይከውንን። ኣብዚ እዋን እዚ ፍላይ ማንቱ ጊላይ በዓል ሓዳርን ኣቦ ክልተ ውሉዳትን ክኸውን እንከሎ፣ ዘርጋብር ግን ክሳብ ሕጂ ሓዳር ኣይገበረን ዘሎ። እንተኾነ ካብ ጎኒ ፍላይ ማንትኡ ኣይተፈልየን። ክልቲኦም ብምምስሳሎም እንታይ የጋጥሞም ካብ ቀደም ክሳብ ሕጂ ኣብዚ ኣተኲርና ኢና ዕላል ከነካይድ። ሰናይ ምክትታል። እሞ ጊላይን ዘርጋብርን ንዝገበርኩልኩም ዕድመ ኣኽቢርኩም ብምምጻእኩም ብስም ኤሪትሪያን ሚድያ ኔትወርክ ኣመስግነኩም። ምስ ተኸታተልቲ ክትላለዩ። ኣነ ዘርጋብር ተስፋ ይበሃል። ኣነ ጊላይ ተስፋ ይበሃል። ዘርጋብር ጊላይ፣ ቅድሚ ክንደይ ዓመት ኣቢሉ ንኣሽቱ ከለኹም ኣብ ጋዜጣ ጽሒፈልኩም ነይረ ንክልቴኹም። ደቂ ክንደይ ዓመት ነይርኩም ትኾኑ ሽዑ? ደቂ 12 ዓመት፣ 95። ነዊሕ እኳ ዝፈልጠኩም እንተኾንኩ፣ መን እዩ ጊላይ፣ መን እዩ ዘርጋብር ሓቲትካኒ ክምልስ ኣይክእልን እየ። ጊላይ ዘርጋብር ምባል ሓይሽ መስለኒ። እ? ወ፣ ጽቡቕ ኦኬ። ኣለኻ። ኩለንተንኦም ሓደ እዮም። ብፍላይ ሓደ ዓይነት ክዳን ኣብ ዝለብስሉ ወይ ኣቀማቕማ ንበሎ ወይ እቲ ኩነታት ጭሕምኹም እውን ምናልባት እውን ንሱ ሓደ ዓይነት እንተዝኸውን እቲ ምስልኹም ምጎልሐ። ሕራይ ዘርጋብር፣ ብኣኻ ክጅምር። መኣስ ኢኹም ተወሊድኩም? ብ1980 ከዓ ተወሊደ። ቅድም ፀሓይ ዝረኣየ እዚ እዩ። ብድሕሪኡ ማለት እዩ። ብሓንሳእ ክኸውን ኣይክእልን እዩ። ቅድም ሓደ ኢኹም ዝተወሊዱ ኣሎ። እዋ፣ ዘርጋብር ሓወይ ፀሓይ ርእዩ ቅድመይ ማለት እዩ። ብድሕሪኡ ከዓ ኣነ ኣብ ደቓይቕ ዘይኣክል ብድሕሪኡ ተወሊደ ኣነ። እስከ ቁሩብ ኩነታት ናይ ኣተዓባብያኹም ፍልይ ዝበለ እዩ። ምስ ስድራኹም እውን ኣይዓበኹምን? ኣብ ዓላ ተወሊድና ንደቀ ምሓረ ሃዳሙ ዝበሃል ቦታ እንዳኮ ኣነ ደይ ማለት እዩ፣ እንዳቦይ ፍቱራል ተኽሉ ኣብኣ ጸጊዖምና ማለት እዩ። ኣቦይ ኣብዚ ግዜ እዚ ኣይረኣየናን፣ ንሕና እውን ኣይንፈልጦን ኢና። ኣብ ባሕሪ ጊንዳዕ እዩ ነይሩ ማለት እዩ። ሕጂ ከምኡ ክኸውን ከሎ ንሕና ተወሊድና እምበር ኣይተረኣኣናን ማለት እዩ። ኣዴኹም ከ? ኣዴና ምሳና ነይራ። ኣዴና ሕማቕ ትረክብ ኣብ መንጎ ማለት እዩ። እንታይ፣ እቲ እንታይ እየን ኮይነን? 85 ገለ ከባቢ ማለት እዩ። እታ ጥይት በዛ ልዕሊ ዝባና ኣትያ በዚኣ ትወፅእ ማለት እዩ። ናይ መን ጥይት እዩ? ናይ በራሪ ናይ ደርጊ ማለት እዩ። ንሕና ኣብ ሰለስተ መዓልቲ ኣርባዕተ መዓልቲ ካብ ሃዳሞ ኣውሪደን ናብ ደቂ ፍቕሪ ደናግል ይወስዳና። ደቂ ክንደይ ዓመት ነይርኩም? ደቂ 5 ዓመት ነይርና ኣነ ዝዝከረኒ። ሕራይ፣ በቲ ኣቦኹም ኣይረኸብኩምን፣ ኣዴኹም ከኣ ብድንገት እየን ዓሪፈን ከም ትብልዎ ዘለኹም። ድሕሪኡ ህይወትኩም ከመይ ቀጸለ? ናብዘን ኦርሰሊኒ ደናግል ምስአን ኢና ቀጺልናዮ። ሕጂ ኣብአን ምስ ቀጸልና ከኣኒ ኣደይ መብራት ዝብልወን፣ መብራት ሓጎስ ዝብልወን መንግስተ ሰማይ ተዋርሰን ሕጂ መይተን እየን። ምስአን ክሳብ እዚ ዘለናዮ ዕድመ ምስአን ቀጺልና። ከም ወላዲትኩም ኮይነን? እሰን ከኣ ኣብዚ ዝብጻሕ ክሳብ እቲ ኣገልግሎት ንኸይድ ክልቴና እወ። ኣብኡ ክስታይ ኣቢሎምና። ሽዑ ብድሕሪኡ ከኣኒ ኣነ ንዓሰብ ምስ ከድኩ ናብዛ ሳባ ዝበሃል ሰይቲ ገብረ ህይወት ናብኣ ኸኣ ተጸጊዕና ኢና። ክሳብ ደቂ ክንደይ ዓመት ኣቢልኩም ኢኹም ምስዘን ኣደ ተጸጊዕኩም? ዓቢ 15 ዓመት ክኸውን እዩ። እወ። ክጽብጸብ ከሎ ማለት እዩ። ኣብ 15 ዓመት ምሉእ ከም ወላዲት ኮይነን ኣዕብየናኹም። እወ፣ ከም ወላዲት ኮይነን 15 ዓመት ኣዕብየናና። ብድሕሪኡ ናበይ ኣበልኩም እስኪ ዘርጋብር? ንክሌማ እየ ከይደ ኣነ። ዓሰብ እናቐጸልኩ እሱ ከኣኒ ምስ ሳባ እትበሃል ሰይቲ ገብረ ህይወት ምስኣ ተጸጊዐ ይነብር ነይሩ። ሕራይ፣ ቤተሰብ ወይ ናይ ቀረባ ኣዝማድ ምስኦም ዘለኩም ርክብ ከመይ እዩ? ጽቡቕ እየ ዝብል ብናተይ ማለት እዩ። ንሶም ዝብልዎ እንድዒ ኣነ እዚ ክብል እወ፣ ንኣብነት እንተ ደኣ ቤተሰብ ናይ ቀረባ ኣዝማድ እውን ሃልዮምኹም ሲ ስለምንታይ ኢኹም ናብቲ ኣተዓባብያ በዚ ዝዓበኹምሉ መገዲ ተመሪጹ? ኣይንፈልጦም ኢና ዝብል ኣዘራርባ ኣምጺኦም ማለት እዩ። እቶም ቤተሰብ። ናይ መን ቤተሰብ? ናይ ኣቦ፣ ናይ ኣደ? ናይ ኣቦ። እወ። ዘዕብያና ዝነበራ ማሕበር እውን ናብ መንደቕ ክንድርብዮም፣ ንሕናስ ዝኾነ ነገራት ክንገብር፣ ገዛ ክንገብረሎም ሲ ኣጸግዕዎም ምሳኹም፣ ንሕና ክንኣልዮም ኢለን ሲ ተዛሪበን። ጽቡቕ። ሕጂ ብኸምኡ መገዲ፣ ቀጺልኩም ህይወትኩም ክሳብ ርእስኹም ትኽእሉ ጸኒሕኩም ማለት እዩ። እወ፣ እወ። ደሃይ ኣቦኹም ኣለኩም ዶ? ዘርጋብር? ደሃይ ኣቦና እኮ ከምዚ ቤተሰብ ዝብልዎ ኣብ ጊንዳዕ እዩ መይቱ፣ ኣብ ጊንዳዕ ከዓ ተቐቢሩ ኢና ንሰምዕ እምበር ደሃይ ኣቦና ክሳብ ሕጂ የብልናን። ሕራይ፣ ናብቲ ምስልኹም ክንሰግር እምበኣር፣ ካብ ንኣሽትኹም ኣትሒዝኩም ብሓንሳእ ኢኹም ዓቢኹም፣ ከም ኣዕሩኽ ኮይንኩም ኢኹም ትቕጽሉ ዘለኹም። ሓደ ዓይነት ብምምሳልኩም ዘጋጥመኩም ፍሉይ ነገራት እንታይ ነይሩ? እስከ ንድሕሪት ምልስ ኢልኩም። ሓደ ዓይነት ብምምሳልና ዘጋጠመኒ፣ ወላ እቲ ሰብ ከማን ይገርሞ እዩ ነይሩ። መን እዩ ጊላይ፣ መን እዩ ዘርጋብር ከማን ዝፈልየና ሰብ የለን ስጋብ ሰዓት እዚ ማለት እዩ። ጽቡቕ። ኣብ መንገዲ እንተረኸቡና ከማን፣ "ዋ፣ ኣንታ ዘርጋብር መጺኻ ዲኻ ደኣ?" ወላ ካብ ካልእ ቦታ ገለ መጺኦም ዝፈልጥዎ ንዑ ንዓይ ተኣሽሙ ክገብሩኒ ከለዉ ይደናገሩ። ይደናገሩ። እዘን ምስአን ተጸጊዕኩም ዝዓበኹም ኣደኸ ፈልያኹም ዶ ነይረን? እሰን እውን ኣይፈለያንን እየን ነይረን። ኣነ ዝተባእስኩዎ፣ እወ። ኣነ ዝተባእስኩዎ ወይ ኣነ ዝተባእስኩዎ ሰብ ሕነ ሕነ ነዚ እንድዮም ዘጋጥውሉ ነይሮም፣ ንጊላይ ሓወይ እንድዮም ዘጋጥውሉ ነይሮም። እወ፣ ሓደ ዓይነት ስለ ትመስሉ። እወ፣ ሓደ ዓይነት ስለ ንመስል፣ እቲ ምስልናሲ ክሳብ እዚ ሕጂ እውን ሓደ ዓይነት እዩ ዘሎ። ክሳብ እዚ ሕጂ ዋላ እንዳዓበና ምስ ከድና። እወ። ሕጂ እሶም ከኣ እቶም መዛኑና ዘይኮኑ፣ እቶም ሽዑ ኣብቲ እዋን እቲ ዝነበሩ ሰባት ከማን ብሰንኪ እዚ ንዓይ ዝበኣስሉ እዋን ነይሩ። ብሰንኪ ንዓይ ከኣኒ ንዕኡ ዝበኣስሉ እዋን ነይሩ። ኣሃ። እዚ ኣብ ግዜ ቁልዕነትኩም ክኸውን ይኽእል። ግዜ ቁልዕነት። እናዓበኹም ምስ ከድኩም ከ? እናዓበኹም ምስ ከድኩም? እንዳዓበና ምስ ከድና እሞ ምስ ግዜ ዘምጽኦ ማለት እዩ። ንሱ ንቦትኡ ከይዱ፣ ኣነ ኸኣ ንቦታይ ከይደ ማለት እዩ። ሕራይ፣ ብዙሕ ግዜ ኣይትፈላለዩን ኢኹም እንተለኹም ብሓንሳእ ማለት እየ። ካብ ግዜ ቁልዕነትኩም ኣይትፈላለዩን ኢኹም ነይርኩም፣ ክቱር ዝኾነ ፍቕሪ እውን ኣለኩም። እስከ ግለጹልና፣ ክሳብ ክንደይ እዩ እቲ ፍቕርኹም? ክሳብ እዚ ሕጂ፣ ሕጂ ወዲ 30 ዓመት ኣለኹ ኣነ። ክሳብ እዚ ሕጂ ግን ሓደ ዓይነት ፍቕሪ እዩ ዘለና፣ ሓደ ዓይነት ሕውነት እዩ ዘለና፣ ሓደ ዓይነት ኣካይዳ እዩ ዘለና። ክትፈላለዩ ከለኹም እንታይ ይስምዓኩም? ኣነ በዛ ካብ ዘርጋብር ሓወይ ክፈላለዩ ከለኹ ከም ጊላይ ሕማቕ ይስምዓኒ። ንስኻ ኸ ዘርጋብር ካብ ጊላይ ሓውኻ ክትፍለ ከለኻ እንታይ ይስምዓካ? ኣነ ማራ ሓምም፣ ብጣዕሚ፣ ብጣዕሚ፣ ብጣዕሚ። እቲ ምፍልላይ ከኣኒ ሕማም ተዘይኮይኑ ካልእ ወላ ሓንቲ ዘምጽኣለይ ክስታይ የብለይን ንዓይ። ኣብ ኩነታት ጥዕናኹም ከ? ንኣብነት እስከ ጊላይ። ከም ጊላይ መጠን ኣብ ኩነታት ጥዕናይ ክገልጽ እንድሕር ኮይነ ኣነ፣ እግዚኣብሔር ይመስገን፣ ስጋብ ዘደቅስ ሕማም ኣይሓዘንን። ዘርጋብር። ኣነ እውን ማራ ዘደቅስ ዘበርትዕ ሕማም ኣይሓዘንን። እወ። ቁሩብ ቁራቦ ከምዚ ናቱ እውን ኣለኒ። ኣሃ፣ ስለዚ ምምስሳል እውን ኣለዎ ማለት እዩ። ሕራይ፣ ኣብ ኣመጋግባ ከመይ ኢኹም? ንኣብነት ትምገብዎ ዓይነት መግቢ ሓደ ዓይነት ድዩ ወይስ እቲ ሓደ ዝጸልኦ እቲ ሓደ ዝፈትዎ ኣሎ? እወ፣ እቲ ኣብቲ ኣመጋግባሲ ንሱ ዝጸልኦ ኣነ ኣይጸልኦን እየ። ንሱ ዝበልዖ ኸኣ ኣነ ይበልዖ እየ። ስለዚ ፍልልይ የለን። ፍልልይ። ሕራይ እስከ ዘርጋብር። ኣነ ዝምገቦን ጊላይ ሓወይ ዝምገቦን እወ። ሓደ ዓይነት እዩ። እወ። ክልቴና ኸኣ እዚ ዝጸልኦ ይብሉ፣ ኣነ ኸኣ ዝጸልኦ የብለይ። ስለዚ ኣብኡ እውን ትመሳሰሉ ኣለኹም። እወ። ግን ሕጂ ተፈላሊኹም ኣለኹም። ሓዲኹም ሓዳር ገይሩ ኣሎ። መን ምዃኑ ኣነ እውን ንኽፈልየኩም የጸግመኒ እዩ። መን እዩ ተመርዕዩ ዘሎ ካባኹም? ኣነ እየ ተመርዕየ ዘለኹ። ጊላይ። ጊላይ። ጊላይ ብደቓይቕ ድሒርካ ዝተወለድካ? እወ፣ ብደቓይቕ ድሒረ ዝተወለድኩ ተመርዕየ ኣለኹ ማለት እዩ። መኣስ ኢኻ ተመርዒኻ? 2011 ተመርዕየ። ወሊድካ ዶ? ክልተ ቆልዑ ኸኣ ወሊደ ኣለኹ። ዘርጋብር፣ ንስኻ ከ ከመይ ኩነታት ኣለኻ? እዚኣ ሕጂ እታ ትፈልየኩም ዘላ ኮይና ትስምዓኒ። እወ፣ ሕጂ እሱ ኣነ ተሓጒሰሉ እንድየ። እወ። ሓደ ዓይነት ኣካይዳ ክንከይድ ወላ እኮ ግቡእ ተኾነ፣ እወ። ንድሕሪ ሕጂ ግን ኣነ እውን እሓስብ ኣለኹ። ከምቲ ናቱ ክስታይ ክብል እዩ። ናቱ ኣብ መርዑ ነይርካ ዶ? ኣብ መርዑ ኣይነበርኩን ኣነ። ብሓደ ክንምርዖ ባህጊ ነይርኒ ኣነ። እወ፣ ሽዑ እውን መጺኡ ነይሩ እንተዝኸውን፣ ኣብታ ናትና ጽምብር ኣቢልና መወዳእናሉ ነይርና። ሓደ ሕጽር ኣቢልና ኢና ጌርናዮ፣ ምስ ርሕቂ ቦታ ኸኣ ኣይጠዓመን። ሕራይ ዘርጋብር፣ ንስኻ ዳርጋ ብሓደ ሳምቡእ ተተንፍሱ ዓይነት ኢኹም። ፍላይ ማንታኻ ክምርዖ ከሎ ምስ ሰማዕካ እንታይ ኢልካ? ካብ መጠን ላዕሊ እየ ተሓጒሰ። ብሓደ ተዝኾነልና፣ ክልተ መርዓ ዘይኮነሰ ሓደ መርዓ ከማን ምኾነ ነይሩ ኢና። ቀዲሙካ። ንስኻ ኸ እንታይ ትብል ጊላይ? ፍላይ ማንታኻ ኣይተመርዓወን ኣሎ። ብወገንካ ትገብሮ እንታይ ኣሎ? ብወገነይ ዝሓስቦሲ ከም ጊላይ ንዘርጋብር ሓወይ ኣፍልየ ክሓስበሉ ዘለኒ ክንዲ ኣቦኡን ክንዲ ኣዲኡን ክንዲ ሓውን ኣነ እየ ማለት እዩ። ኣነ ቅድሚኡ ተመርዕየ ኣነ እየ ክገብረሉ ዘለኒ። ከመይ ኢኹም ትነባበሩ ዘለኹም? ንኣብነት ጊላይ ተመርዒኻ ኣለኻ፣ ሓዳርካ ፈሊኻ ማለት እዩ። ዘርጋብር ከ? ኣነ ክሳብ እዚ ሕጂ ሓዳረይ ኣይፈለኹን፣ ምስ ጊላይ ሓወይ ዘለዎ። ስለዚ እቲ ምፍልላይስ የለን ማለት እዩ፣ ዋላ ሓዳር ይግበር። ሕጂ ኣይተፈላለናን ኣለና። ሕጂ ኣብዚኣ ትመጽእ ሕቶ ኣላ፣ ክልቴኹም ትመሳሰሉ ኢኹም። እሞ ኸኣ እንዳ ሓውኻ ኢኻ ትቕመጥ ዘለኻ፣ እሞ በዓል ሓዳር እዩ። እታ በዓልቲ ቤትካ ጊላይ ትፈልየኩም ዶ? መን እዩ ጊላይ፣ መን እዩ ዘርኢ ጋብር? ኣብቲ መጀመርታ ኣብዚ እንዳ ደቂ ቅዱሳን ከለና ሕጂ ኣይፈለየትናን። ሓወይ ክመጽእ ኢለያ፣ ኣነ ወጽየ ንደገ ምስ ወጻኹ ንዘርኢ ጋብር ሓወይ፣ "ኣንታ ጊላይ እንታይ ደኣ ኣይትድቅስን ዲኻ?" ኢላቶ። እታ በዓልቲ ቤትካ? ኣዎ፣ በዓልቲ ቤተይ ማለት እዩ። ስለዚ ክትፈልየኩምስ ኣይከኣለትን ነይራ? ሽዑ ክትፈልየና ኣይከኣለትን። ሕጂ ግን ነዊሕ ስለ ዝገበረ ምሳና ትፈልየና እያ። ትኳራረይሉ እዋን ኣሎ ዶ? ንኳራረ ኢና። ኣነ ሽዑ እየ ዝምለስ። ሕራይ ዘርኢ ጋብር። ማለት ምኩርራይ ኣሎ እንዶ? ሻዓን ሻዕ እየ ዝምለስ ኣነ። ንጽባሒታ ኣብኣ ከለኹ እየ ዝምለስ። ንጊላይ ሓወይ ቂምታ ሒዘለኒ፣ ቂምታ ከዓ ሒዘለኒ ኣነ። ስለዚ ምስ ኩራኹም ኣይትሓድሩን ኢኹም? ኩራ ዝበሃል የብልና። ዋላ ብግብሪ እውን ንሪኦ ኣለና። ገለ ማናቱ ኣለዉ፣ ሓደ ዓይነት ዝመስሉ፣ ነቲ ምስሎም ዝዕቅብዎ። ንኣብነት ኣብ ጸጉሪ ቀማቕማ በል፣ ኣብ ክዳን ኣለባብሳ በል፣ ዋላ ምስ ዓበዩ እውን ኣብ ጭሕሚ ሓደ ዓይነት መሲሎም ክቕጽሉ ዝደልዩ ኣለዉ። ኮነ ኢልኩም ከምኡ ትገብሩ ዶ? ሕጂ መዲብናዮ ዝነበርና ከማን ናብዚ ክንመጽእ ሓደ ዓይነት ክዳን ጌርና፣ ሓደ ዓይነት ጫማ ጌርና ክንመጽእ እወ። እዩ እቲ መደብ ነይሩ። ንሱ ግን ዝውጻእ ነይርዎ፣ ወጺኡ ስለ ዝጸንሐ ኣይቀረብናዮን። ኣይገበርናን፣ እቲ ዘለና ጥራይ ጌርና ተበጊስና። ንኣሽቱ ከለኹም ከ ከምኡ ተዘውትሩ ነይርኩም ዶ? ሓደ ዓይነት ክዳን፣ ሓደ ዓይነት ኣቀማቕማ? ልክዕ ጽቡቕ ኣለኻ። ምስሊ ካብ ኣዲኡ ክብለት ከሎ እንዳዓኾኾ ምስ ከደ፣ ክሳብ እዚ ሕጂ እውን ሓደ ዓይነት ኣካይዳ፣ ሓደ ዓይነት ምስሊ፣ ሓደ ዓይነት ክዳውንቲ እንዲና እንዳተኸደና ንኸይድ። ወላ ሕጂ እሱ ሓዳር ግበር፣ እቲ ናይ ቀደም ዝነበረ ክዳውንቲ ሕጂ ዘጥረናዮ ዘይኮነስ፣ እቲ ናይ ቀደም ክዳውንቲ ክሳብ እዚ ሕጂ ዕድመ ዘለናዮ እንዳኣኸለና ስለ ዝኸይድ፣ እቲ ክዳውንቲ ኣይተቐየረን ክሳብ እዚ ሕጂ። እቲ ነብሲ ዳ እዩ እንዳዓኾኾ ከይዱ እምበር፣ እወ። እቲ ክዳውንቲ ሓደ ዓይነት እዩ። ዋላ ሓንቲ ጸገም ዝበሃል የብልን። እዚ ሕጂ ካብኡ እዩ። ጽቡቕ። ምስዚ ዝኸይድ ካምቻ ኣሎ፣ ምስዚ ዝኸይድ ጫማ ኣሎ፣ እወ። ክሳብ እዚ ሕጂ ማለት እዩ። ኣነ ተኸዲነ ይፈልጥኒ፣ ንሱ ከዓ ተኸዲነ ይፈልጥኒ። ኣብቲ ኣከዳድና ሕጂ ተኸዲንናዮ ዘለና ከማን ንክንወጽእ ወይ ንስራሕ ንዳሎ እንድሕር ደኣ ኮይኑ የናስ፣ እወ። እዚታት ገለመለ ጌርና ኣይኮናን፣ እዚ ንውፅኦ፣ እዚ ጫማ ንውፅኦ ኮንጎ ጌርና ኢና ንኸይድ። ኮንጎ ከዓ ሓደ ዓይነት። ኮንጎ ከዓ ሓደ ዓይነት። ክልቲኤና እንድሕር ደኣ ንስራሕ ክንጓዓዝ ኮይና እየ ዝብለካ ዘለኹ። ሰባት በስማትኩም ይፈላልዩኹም ዶ? ላ፣ ላ፣ ምሳና ኣይፈላልዩናን እዮም ክሳብ እዚ ሕጂ። ምናልባት ከምዚ ምሳና ዝዓበየ እቲ ምስልና እንዳተረኣዮ፣ እንዳተረኣየ ዝኸደ ተዘይኮይኑ ሰብ ከምዚ ሕጂ በዓልቲ ቤቱ ንሳ ሕጂ ትፈላለየኒ እያ። ምኽንያቱ ካብቲ መጀመርያ ዝመጻኽዋስ ክሳብ እዚ ሕጂስ ምሳይ እየ ዘለኹ ኣነ። ዘርጋብር ኢኻ ዘይኮነሲ ጊላይ እዮም ዝብሉኒ ንዓይ። ንጊላይ ሓወይሲ ንዓይ ጊላይ ይብሉኒ፣ ንጊላይ ከኣ ንዘርጋብር ከኣ ንጊላይ እንዳበሉ እዮም ክሳይ ዘብልዎ። ክሳብ እዚ ሕጂ ስቲል እውን ኣብቲ ከባቢ እቲ ዝዓበናሉ ገዛውቲ ከምኣ እዮም ዝጽውዑና። ክሳብ እዚ ሕጂ ከኣ ዝፈላለየና ሰብ የለን። ሕራይ ወይዘሮ ንግስቲ በዓልቲ ቤቱ ንጊላይ ኢኺ። እስከ ዕልልና ኣብቲ መጀመርያ፣ ክልቲኦም ሓደ ዓይነት እዮም ዝመስሉ ጊላይን ዘርጋብርን። ብኸመይ ትፈልዮም ኔርኪ ወይ ተለልዮም ኔርኪ? ኣብቲ መጀመርታ መፍለይ ይነበሮምን። ደሓር ግን ምስ ግዜ እንዳፈለኽዎም ከይደ ማለት እዩ፣ ሃምሰም። ሕራይ እስከ ሕጂ ብኸመይ ትፈልዮም? ኣነስ ኣብቲ ዋላ ኣብ ነብሶም ክትሪኦም ከለኻሲ ዘርጋብር ደሓን ነይሩ። ጊላይ ሕምቕ ነይሩ። ኣብ ክስታይ ከይኣተኻ ማለት እዩ። በቲ ናተይ ርዲት። ኣብ ደርጊ ስኒ ከዓ ንሱ ማለት ብኸምኡ ቀንዲ ፈልየ ነይሩ። ናይ ዘርጋብር ፍልይ ይብል፣ ኣብቲ ደርጊ ስኒ መፍለይ ነይርዎ ማለት። እዘን ክልተ እየን፣ እቲ ሓደ ቁሩብ ዕብር ኢሉ ኣሎ፣ እቲ ሓደ ግን ጉብዝ ኢለ፣ እቲ ሓደ ከዓ ዕባራ እዩ ማለት እዩ። ሰባት እንታይ ይብልኹም? ኣብዚ ምሳኹም እዩ ዝቕመጥ ዘሎ ጊላይ። ኣይፈልይዎምን እዮም። እወ። ንጊላይ ዘርጋብር ይብልዎ፣ ንዘርጋብር ከዓ ጊላይ ይብልዎ ማለት እዩ። መፍለይስ ኣይነበሮም። ኣብዚ ከባቢኹም? ኣይፈልይዎም እዮም ብፍጹም። እወ። መፍለይ የብሎምን። ከምዚ ከዕልሉና ዝጸንሑ ዘርጋብር ምሳኹም እዩ ዝቕመጥ ዘሎ። ኣዎ። ሕጂ ከዓ ዝያዳ የጉልሖ ኣሎ ማለት እዩ፣ እቲ ሓደ ዓይነት ምዃኖም። ምዃኖም፣ ኣዎ። በበይኖም ነይሮም እንተዝኾኑ ምናልባት ሰብ ምፈለዮም፣ ግን ኣብ ሓደ ገዛ እዮም ዝነብሩ ዘለዉ። እወ። እስከ እቲ ፍቕሮም ከመይ ትገልጽዮ? ፍቕሮም ደኣ ጽቡቕ እዩ፣ ወላ ሓንቲ መፍለይ የብሉን፣ ይፋቐሩ እዮም። እወ። ጽቡቕ እዮም ዝኸዱ። ከም ኣሕዋትሲ ዋላ ክዳኖም ሓደ እዩ፣ ዋላ ኣካያይዶም ሓደ እዩ፣ መፍለይስ የብሎም። ፍቕሪ፣ ጽቡቕ ፍቕሪ ኣለዎም ማለት። ምሳኺ ኸ ከመይ ኣሎ ዘርጋብር? ዋላ ሓንቲ ጽቡቕ ኣሎ፣ ኣምላኽ ይመስገን፣ ደሓን እዩ። እቲ መነባብሮ፣ ዝሓወይ ምሳይ ዝቕመጥ ዘሎ ክልተ ቆልዑ ኣለዉኒ፣ ምስ ፋሚሊ ማለት እዩ፣ ሓሙሽተ ንነብር ኣለና ማለት እዩ። ኣነ ኸዓ ናይ ጸገም ዓይኒ ገይረ ከምዚ ህይወት ንነብር ኣለና ማለት እዩ። ሕራይ እሞ፣ ጊላይ፣ ኣብ መወዳእታ እንታይ ትብል? በዚ ኣጋጣሚ፣ ንኹሎም መተዓቢትና ሰላም ይብሎም። ክረኽቡና እንድሕር ደልዮም ከዓ 07406505። ሕጂ ድሮ ቆልዑ እኪልኩም ኢኹም ዘለኹም? እወ፣ ይእኺልና ኣለና። ተመስገን ኣምላኽ። እሞ ዘርጋብር ከዓ ክትስዕቦ ተስፋ ንገብር። ኣምላኽ ይመስገን። እቲ ፍቕሪ እንተሎ እቲ ካልእ እውን ኩሉ ክስዕብ እዩ። በዚ ኣጋጣሚ ነመስግነኩም። ይቐንየልና።